ሰላም፣ እንታይ ኢና ንሰምዕ ኣለና? ብእውነት ኣብ ህይወተይ ዘሕዝነኒ እዚ እዩ። በቃ ከምዚ ዓለይ በጅናና ኮይነ ብድት ኮይነ። ነሽነሽ ሰብ ተወዲኡ ዝስሓቅ ትዛረቦ ኣነ ዝሰምዖ ኤርትራ መንከሽከሽ ገለ ኣለዎ፣ ገለ ሓባጥ ገለ ነገር ኣለዎ። እታ ሞት ከም ሰበይ ክቕበላ እንዲ ሓንቲ መዓልቲ ግን ሕማቕ ኣይሓዝካይ፣ ሰነፍ ኣይሓዝካይ። ኦፍ ኮርስ ሃገረይ እንድዩ፣ ሰበይ ብዙሓት እዮም። ከምኡ እውን እዚኦም ጥራይ ኣይኮኑን። እንታይ ኢኻ ደይሊ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ ደቂሰ ውዕል ገለ ምሸት ከኣ ምስ ጀምዓ ሻሂ ሰቲ። ኢደይ ረድረድ እንዳበል ከቐብላ ሻሂ። ማሙኸይ ዓይነየ ዓይነየ ሪሓነይ። ብነብሱ መንገሰ መዓር ወለል ናፈሰሰ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመሊሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሩ። ቻናል ተፈትዎ ድማ ሳብስክራይብ ግበሩ። ንኸድ ናብ ቪድዮና። እታ ዝበለጸት ኣብዛ ዓለም እኮ ንዓይ ኣደይ ወላዲት እያ። ኣደይ ለዋህ ስለ ዝኾነት፣ ኣደይ ፈቃር ስለ ዝኾነት፣ ኩሉ ግዜ ወረ እየ ዝናፍቓ። ኣመና እየ ዝፈትዋ፣ ኣመና እየ ዘፍቅራ። ኣደይ ሓንቲ ነገር ትኾነኒ የለን። ኣነ ምስ ዝሽገር፣ ምስ ዝጭነቕ እሞ ኣደይ ኣጆኻ ኢላ ተጸናንዐኒ። ካባኺ ኣብሊጸ ዝሪኦ መን ክህሉ ኣደይ? ሎምስ ከኣ ናፊቐኪ። ሽምኪ ክዝክር ከለኹ ኣደይ ትብል ቃል ትወጽእ ከላ ንብዓት ይስዕረኒ። ይበኪ። ኣመና ናፍቖት ተሓሚሰ ኣለኹ ኣደይ። ኣደይ ዓለመይ ዕድመን ጥዕናን ይሃብኪ። ዘለኣለም ንበርለይ። ንስኽስ ሃልውለይ ዶ ኣደይ መዓረይ። እወ፣ ኣብዚኣ እሞ፣ ኣብዚኣ ርእይቶ ክነፍስስ ኣሕዋት፣ እዛ ነብሰይ ከጥፍኤ፣ ሰኺረ፣ ህይወተይ ከጥፍኤ ገለ ትብል ፋሽን እንዳበዝሐት ትመጽእ ኣላ። ሕጂ እንታይ እዚኣ ንኽብለኩም ደሊ ማለተይሲ፣ ከፊኡኩም ክኸውን ይኽእል እዩ፣ ሓሲሙኩም ክኸውን ይኽእል እዩ። ንኹሉ ሰብ እዩ ዝሓስሞ፣ ንኹሉ ሰብ እዩ ዝኸፍኦ። ጥራይ እንታይ ክብለኩም ደሊ፣ ንስድራ ቤትኩም ረኣዩ። እወ፣ ንስድራ ቤትኩም ክትርእዩ ኣለኩም። ሰብ ጽባሕ ንግሆ ክርስዓኩም እዩ። በዓል ነሽነሽ ነጸላ ጌርና፣ ፍንጃል ሒዝና፣ ሓድሽ ኣርእስቲ ሒዝና ጽባሕ ንግሆ ምስ መጽና፣ በቃ እቲ ሰብ ክርስዓኩም እዩ። ሰብ ኣይዝክረኩምን እዩ። ስድራ ቤትኩም ግን ኣይርስዕኹምን እዮም። እወ፣ ምናልባት ስድራ ቤት የብልናን፣ ዘኽታማት ኢና፣ ገለ ትብሉ እንተኾንኩም ከኣ፣ በቃ፣ እሞ እንዳስተማሰልካ ካብ ምንባር ወይ ህይወትካ ካብ ምሕላፍ ናትካ ስድራ ቤት መስርት። ጓል ኣምጽእ። ጓል ክተምጽእ እንተኾንካ ግን መጀመርያ፣ ኣእምሮኻ ዝተስተኻኸለ ክኸውን ክኽእል ኣለዎ። ኣካላትካ ዝተስተኻኸለ ክኸውን ክኽእል ኣለዎ። ጂም ክትከይድ ክትክእል ኣለካ። ኣካላትካ ክትሃንጽ ክትክእል ኣለካ። ስራሕ ክትሰርሕ ክትክእል ኣለካ። ሽዑ ጓል፣ ጽቡቕ ሓዳር ትገብር ትኽእል ኢኻ ምስ ጓል። ትወልድ ሽዑ ናትካ ስድራ ቤት ከኣ ትፈጥር። ስለዚ ሲ ኣነ እንታይ እየ ክብል ደልየ? ከምቲ ኢለ፣ ከምቲ ኢለ ብዙሕ ክምዕድ መቸም፣ ወላ እንተ መዓድኩ ኣይትኣምኑንን ኢኹም። እንታይ እየ ዝገብር ዘለኹ ክትብሉ ማለት እዩ። ብሕጽር ዝበለ ግን ዜርካ ዜርካ፣ ኩላ ሰብ ነናታ ነዃል ክትመልእ እያ ትጽዕር ዘላ። ኣበሃህላይ ሲ ነዃል ዘይብሉ ሰብ የለን። ሓንቲ ነዃል ትመልእ፣ እታ ሓንቲ ትመጸካ። እታ ሓንቲ ነዃል ትመጽእ፣ እታ ሓንቲ በቃ ሰብ ሲ ይቃለስ እዩ ዘሎ፣ ይቃለስ በቃ፣ ይቃለስ እዩ ዘሎ። ተቃለሱ ንስኹም ከኣ እያ። ተቃለሱ። ነብስኻ ምጥፋእ ግን ፍታሕ ኣይኮነትን፣ ፍትሒ ተምጽእን እያ። እዞም ብምልእኹም ኣብ ላይፍ ትኣትዉ ዘለኹም ጂም ኪዱ፣ መዓልታዊ ተመላለሱ ጂም። ካብ ሙሉእ መዓልቲ ኣብ ላይፍ እንዳ ጂም ከኣ ኪዱ፣ ኣብኡ ኮንኩም ቪድዮ ኣርእዩና ማለት እዩ። ነዚኣ ጥራይ እየ ክብል ዝደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ብጾትና ከምቶም መሳቱና ሲ ክንከውን ደሊና ሞገስ ሓወይ። ከመይ ማለት ኢኹም መሳቱና? ኣንታ እቲ ርእስኻስ ኣይርዳእካ እንዲ እታ ንቑሕ ኢኻ ምሽ ቆብ ደይተብለኒ ኣብኡ ከለኻ ደይትምስገኒ ግን። ናይ ዓዋሉ ቋንቋ እሞ ግደፎ። እስከ ጥዑይ ጌርካ እስከ ኣብርሀለይ። ክስርገ ደልየ እብለካ ዕሰሌ ዕሰሌ ሆ ኣቶ ወዲ ክስርገ ክንምርዓው እንታይ ደኣ እሞ። ከመይ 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 ማለት? ክምርዓው ክመስል ደልየ ጓል ሰብ ኣምፅኤሲ ጎነይ መሰንገለይ ተረዲእካ ኣለኻ? እ? ብእውነት ብእውነት መጎስ ሓወይ። መሓለለይ በርሓ ወይ። ብእውነት እብለካ ኣለኹ ብእውነት። እስከ ድገም። ብእውነት እንዳበልኩኻ እንታ መጎስ ሓወይ። እወ። ብኡነኻ ኢኻ ምሽ? እወ ብኡነ። መጎስ እንታይ ደኣ እሞ እቶም ስድራስ ከነኸይፎም። ዳዕዋ እንዳገበሩስ ከነኸይፎም ኢልና። እዚ ናይ ዓዋሉ ቋንቋ እሞ ግደፎ። መዋእልካ ኣሕሪርካዮም ንስኻ ተኸይፎም። ኣንታ እሞ ኣብቲ ኢንዲን እኮ ኢኻ ከተጸብቆ ደለካ። ኣብቲ ኢንዲን ኢኻ እኮ ከተኸይፎም ደለካ እቶም ስድራ። ኣንታ ቢግኒን እዩ ክጽብቕ ደለዎ። ደሓን እንታይ ይብለካ ኣለኹ ሕጂሲ ኣብቲ ጎነይ ምሳይ ክትከውን ምሽ ኣለካ ኣብቲ ናተይ መርዓ ኣብቲ ናተይ ሰርግሲ ኣንታ ዝንዓዋ ኣሎ ቋንቋ እሞ ግደፍ። ኣንታ በርሀ፣ ቁሩብ ኣይትሓፍርን? ሰታንታችንኮ ጌርካሲ። እወ፣ ሰባንታችንኮ ጌርና ኣለና። እንታይ እሞ ጸገም ኣለዋ? ተንተረፍ ተተኸያየፍናለን። ናብራ እንተገበርና እንታይ ጸገም ኣሎ? ኣንታ ናብ ጉድጓድ እኮ ቀሪብካ ኢኻ። ጉድጓድ ቀሪብካ ከለኻስ ካልእ ጉድጓድ ከተምጽእ? መጎስ፣ ከምዞም ሕሰዳ ኣለካ ምሽ? ከምዞም ወያላት ዲኻታ? ውቑዕ። ዋ። ኣብዚ ዕድመ እዚ ሲ፣ ኣብዚ ዕድመ እዚ፣ ኣብዚ ዕድመ እዚ ትውዳእ ደይ ትውዳእ በርሀ? ትውዳእ። ትውዳእ ከምዛ ደለኻ። ንውልቅኻ ዶ ኔርካ? እወ። ናይ ውልቂ ተወዳዳራይ ዶ ኔርካ? እወ። እንታይ ኣለካ ደኣ እሞ ሕጂ ናብ ናይ ጋንታ ደስግር? ኣንታ እሞ እቶም ፋሚሊስ ዳዕዋ ገይሮም ህኮት፣ ኣነ እየ ሓደ ወዶም። ክሳብ ሕጂ የሐንቂቕናካ ኢና። 75 ዓመት የሐንቂቕናካ፣ ረሬናካ ኢና። ሕጅስ ድርሮ ቆልዓ ናትካስ ኣምጸልና ኢሎም። ሽንቲ ቆልዓ ኸኣ በስ ደስ ይብለካ፣ ምሽ ኣለካ? ናትካ ጓል ማለት ጎንኻ መሰንገለኻ፣ መጉሽ ሓወይ፣ መሰንገለኻ ምድዋር እኮ ዝመስልዎ ነገር የለን። ከመይ መሰንገለኻ ተሰበር ወደይ? መዋእሎም ለሚኖምኻ ኣቢኻዮምሲ፣ ሕጂ ኣታ እንታይ ኾንካ ኢኻ እታ መጎስ ሓወይ? እንታይ ኾንካ እታ? ኣነ እንታይ ይብለካ ኣለኹ? ንስኺ መዓንድኺ ስለ ዝኾንኪ ናይ ፋካ፣ ኣብቲ ናተይ መርዓ ንስኺ? ኖ፣ ንስኻ ዝብል ኣፍ እዩ፣ ንስኻ ዝብል ኣፍ እዩ። መዓንድኺ ስለ ዝኾንክሲ፣ ኣብቲ ናተይ መርዓሲ፣ ሑርማ ናትካ፣ እኽለ ማይ ናተይ፣ ምሳይ ዘይትሰርገ ከመይ፣ ከመይ እዚኣ፣ ከም ሓሳብ፣ ከመይ? ምዕበድ ዶ፣ መጸለል ዶ እዚ ሓሳብ? ርእሲ ሓምሓም። ኤሪክሊን፣ ሕጂ እንደ ደኣ ዘረባ ዘኪረ። ኣብ ኣፍንጫኻ ትስቆር ኣለኻ? ኣብ ኣፍንጫኻ ትስቆር ኣለኻ ወዲ ተባዕታይ ከለኻ ኢሎምኻ። ዘረባ መጻኒ ኣሎ። ይከታተለካ ኣለኹ። ኣብ ኣፍንጫኻ ትስቆር ኣለኻ? ኣየነይቲ ጓል ኣብ ኣፍንጫኻ ምስ ተሰቆርካ መዓረይ ሽኮር ኢላ ተተባብዓካ? ኣብ ኣፍንጫኻ ትሳቆር ኣለኻ? ንሕና ህይወት ኣብ ግንባርናን ኣብ መንበስብስናን ሰቑራትናስ ንስኻ ኣብ ኣፍንጫኻ ምስቋር ትሳቆር ኣለኻ? ኣፍንጫ ምስቋር? እንታይ ኾንካ? እንታይ ደሊኻ ኣፍንጫኻ ትስቆር ኣለኻ? እንታይ ኾንካ? እንታይ ኾንካ ኣፍንጫኻ ተንኩል ኣለኻ? ኣብ ኣፍንጫኻ ነዃል ምፍጣር እንታይ እዩ ዕላምኡ? ዋ፣ ጽንሕ ኢልካ ኣብ ጎረሮኻ ክትስቆር እዩ ዘሎ ዕላማኻ። ጠቕሊልካ ጓል ንምዃን ኢኻ ትጽዕር ዘለኻ፣ ኖ? ጾታኻ ንእንታይ ትኸውን ኣለኻ? እንታይ እዩ ዕላማኻ ይተረድኣኒ፣ እንታይ ኾንካ ትስቆር ኣለኻ? ትርጉሙ እንታይ እዩ ኣብ ኣፍንጫኻ ምስቋር? እስከ ንገረኒ። ኣነ ወዲ ተባዕታይ። እንታይ ታርጋ ድዩ ምልክት ድዩ እንታይ እዩ ንገረኒ፣ ኣረድኣኒ፣ ኣነ ይተረድኣኒ። ከም ድሌትካ መሰልካ እዩ ድሌትካ። እንታይ እዩ ንገረኒ፣ ኣነ ኣይፈለጥክዎን ትርጉሙ። እታ ሞት ከም ሰበይ ክቕበላ እንድየ ሓንቲ መዓልቲ፣ ግን ሕማቕ ኣይሓዝካይ፣ ሰነፍ ኣይሓዝካይ። ኦፍ ኮርስ ሃገረይ እንድዩ፣ ሰበይ ብዙሓት እዮም፣ ብፍቕሪ ዝጽበዩኒ ብዙሓት ኣለዉ። ግን ኣደራዕ እዩ ኸዓ፣ ዋላ ንዓቶም ከማን ቃል ኪዳን ኣለኒ ምስዚ ህዝቢ እዚ፣ ኣካሉ እየ፣ ተረዲኻ? ግን ንዑ እንድየ እቲ ቅዋም ዝደልዮ ዘለኹ። ድላየይ ተዛሪበ ክወጽእ እንድሕር ዘይክእል ኮይነ፣ ድላየይ ክዛረብ ዘይክእል እንድሕር ኮይነ፣ ተኣስረ ሓወይ ክሓትት እንድሕር ዘይክእል ኮይነ፣ ጽባሕ ደኣ እሞ መን ክሓተለይ ንዓይከ? መሊሰ ክዕበጥ። ኣነ እኮ ማንም ሰብ ገለ ኢሉኒ ኣይኣምንን እየ። ኖ፣ ኖ። ረኺብካዮ ዶ ትፈልጥ? ቤት ማእሰርቲ ከይድካ ዶ ትፈልጥ? ሓቲትካዮ ዶ ትፈልጥ? ዘይሓተትካዮ፣ ዘይፈለጥካዮ ከመይ ጌርካ ትዛረብ? ኣብዚ እዋን እዚ ክግበር ዘይክእል ነገር ስለ ዘየሎ፣ ዘይዳህሰስካዮ ነገር ክትዛረብ ሓጢኣት እዩ። መቸም ጽቡቕ ነገር ኣይኮነን። ስለዚ እታ ተፍርህ ድማ እታ መሰል ሓሳብካ ምግላጽ እንድያ። መሰል ምዝራብ፣ ርግዕ ሓሳብካ ብቓል ምግላጽን። ምግቢ እስከ ብልዑ ኤርትራውያን፣ እንታይ ኢኹም ተርእዩና ዘለኹም? ዋ፣ እንታይ ኢኹም ኮንኩም ሽውሃትኩም ተዓጽዩ? ሰለስተ ሰባት ሓንቲ ጠለብ ምውዳእ ተኣብየኩም? ደቂ እዚ ዓዲ ትርእይዎ እንዶ ተነዋልድ ሰለፍ ብዕራይ ሒዘን እኮ እየን ዝንቀሳቐሳ። እንታይ ኢኹም ትኾኑ ዘለኹም? ኣይትሕሰቡ እንዶ? ኣለኹ እንዶ ኣነ ፈታሒ ሽግር። ንምንታይ ዲኹም ንዓይ ፕረዚደንት መሪጽኩምኒ? ንዓ ምሳሕ ክጋብዘካ ደልየ ገለ ኢልካዮስ፣ ኖ በቃ ጸጊበ ኣለኹ ትማል ተመሲሐ ይብለካ። እንታይ ኢኹም ትኾኑ ዘለኹም? ኣዋልድ ድህቕ እንዲኽን ተብሎ ደሓን ንዓኽን ኣይኮንኩን። ኣወዳት ግን ንብላዕ ይኣኽ ብልዑ መግቢ። ንደገ ጥራይ ኣይንጠምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባት ሲ፣ እቲ ዝቐረበ ንየዒንትና ቅድሚ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓብያኻ ድዩ ገለሲ፣ ኩላና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካ ሲ፣ ነቲ ንሰብ ንኸይትብድልን ንኸይትብደልን ሲ፣ ብ0% ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ፣ ምክንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ፣ ንቓጽ ዲኻ፣ ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ክተለልያ እንተኽኢልካሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ትኽእሎ ኣሎ እዩ። እዚኣ በቃ እታ ምጽውዋር እያ ከተንብረና ትኽእል እምበር። ሰላም። እቶም ብጣዕሚ ነፍቅሮም ሰባት እዮም ክጎድኡና ዝኽእሉ ዓቕሚ ዘለዎም። ዘይንፈትዎም ሰባት ክጎድኡና ዓቕሚ የብሎም። እቲ ምንታይ ነፍቅሮም ሰባት ናብ ህይወትና ኣታችድ ንገብሮም ኢና። ናብ ህይወትና ኣታችድ ጌርና ኢና። ነቶም ላይክ ናተይ ህይወተይ እዩ ትሪኢኹም ዋላ ኣገላልጻና፣ እዚኣ ህይወተይ እያ። ስድራይ ማለት ንዓይ በቃ ትንፋሰ እዮም፣ ኣፍቃሪ ንዓይ ላይክ ኣተገላልጻና ዋላ ንባዕሉ ንኸምኡ ንክገብሩ ንዕድዕድም እዩ። እቲ ምንታይ ይመስለኩም? ሰባት ናብ ህይወትና ብዘቐረብናዮም ቁጽሪ እዩ ናይ ምጉዳእ ዓቕሞም እንዳለዓለ ዝኸይድ። ካብ ህይወትና ብዘርሓቕናዮም ቁጽሪ ከኣ ናይ ምጉዳእ ዓቕሞም ከኣ እንዳተሓተ ይኸይድ። ሶ ንኹሉ ሰብ ክነርሕቆ ይንኽእል ኢና። ክነቕርቦም ከለና ግን we have to know፣ ኦኬ፣ ክሳብ ክንድዚ እንተጎዲእኒ፣ ክሳብ ሞር ዘእተኻዮ ውሽጢ ሞር ክጎድእ ይኽእል እዩ። ሶ that's why ከዓ ብዙሕ ሰብ ከዓኒ ካብ ኣፍቃሪኡ ወይ ካብ ሰብኣዩ ወይ ካብ ፋሚሊኡ ዝኾነ ነገር ከጋጥም ከሎ ብጣዕሚ ሀርት ዝኸውን። ሶ ፕሊዝ ዲታችድ ናይ ምዃን ክእለት ነማዕብል። ስድራና ዋላ ሓደ እዋን ብህይወት ክኸዱ ክሞቱ ምዃኖም እንዳፈለጥና ግን ምሟቶም ብጣዕሚ እዩ ዘሕዝነና። ሶ እንታይ ክንገብር ኣለና? ኦኬ፣ ሓደ እዋን ክኸዱ ምዃኖም ሜንታሊ ኣብ ኣእምሮና ፕሪፐር ጌርና ንጽናሕ። ኩሉ ነገር ሃፐን ከም ዘጋጥም ንሕና ኣታችድ ክንከውን ዘለና ምስ ፈጣሪና እምበር ኖ ላይክ ምሳና ዘለዉ ሰባት። ንሕና ብመንገዲ ስድራና መጺና እምበር ናይ ስድራና ኣይኮንና። ንሕና ምስ ኣፍቃሪና ንነብር እምበር ናይ ኣፍቃሪና ኣይኮንና። ናይ መን ዳና? ናይ ፈጣሪና። ሶ ብኸምዚ ዓይነት ሜንታሊቲ እንተዳሪናዮ ናይ ዲታችድ ዝኾነ ካብቲ ኣታችድ ዝኾነ ካብቲ ጥብቕ ኢልካ ምትሓሓዝ ካብኡ ሽዑ ንእሽተይ ፍልልይ ክህልወና። ንእሽተይ ስፔስ እንተ ደኣ መንጎኻ ጌርካ ከዓኒ ኣትሊስት እንታይ ጌርካ ኣለኻ? ኣዳሊኻ ኣለኻ ንኹርኻ ማለት እዩ። ስታብላይዝድ ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ዘድልየኩም ወይ ዘድልየክን ኮይኑ ኣብ ኢንስታግራም ቮይስ ሜሴጅ ስደዱለይ። See you። እዘን ኣብ ፍቕሪ ምሳና ነይርክን ሽዑ ብዝኾነ ምኽንያት ምስ ተፈላለና ክሽኩራ መዓት ትኾና ኣዋልድ። ይትገድፋና ግደፋና ብኽልተ ክልተ ንኸውን ኣለና ንጠዓስ ኣለና። ትማሊ ድድዕ ትመስል ነበረ ጽባሕ ካባኻ ምስ ተፈለየት ክሽኩር መዓት ሞናሊዛ ኮይና ትርኣ። ሽዑ ግብርኻ ይጣዕሰካ። ግደፋና ባ ግደፋና። እዛ ቪድዮ ናይዛ ሓፍትና ብዙሓት ሰባት እንዲኹም ብውሽጢ ሰዲድኩምለይ። ክንደይ ግዜ ሸለል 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 ኢለያ እንዴ፣ ግን በቃ ተረኣኸያስ ተዛረበላ ተዛረበላ መጸካ። እስከ እታ ቪድዮ ረኣይዋ እሞ ናይ ሕቡሽ ኮመንት ከንብበልኩም እየ። ኣነ ስቕ ኢለ እኳ ፊልተር ዝገብር እምበር እቶም ፊልተር ገለ ትብሉ ብደይ ፊልተር ጽቡቕ ኣነ ብሊም ዋ ድሕሪ ሕጂ ፊልተር ኣይገብር እየ ወሪድኒ እንዶ። ኖ ኖ ኖ ኖ፣ በጃኺ ንስኽስ ግበሪ ዳ ዓይንና የድልየና እዩ። ዋ በጃኺ ወላ ናይ ፊልተር ገንዘብ ተኢሎምኺ ነገርና ባዕልና ክንከፍሎ ኢና። ንስኺ ዘይገበርኪ ደኣ መን ክገብር? ደሓን ንስኺ ግደፍዮ፣ ግን ነታ ሞባይል ፊልተር ግበረላ። ዋ ይከታተለኪ እንደ ነይረ ግን ከቋርጾ ደፋፊእኽኒ ኣለኺ። ፊልተር ግበሪ ብርኽቲ ዘርኢ። ኣታ ንዓባ። እወ ሓቅኺ ኣለኺ። ገጽ ቀይር እምበር ፊልተር እውን ኣይጠቕመክን እዩ። ክትጽብቒ ኣነስ ብሓቂ ኣገሪምክኒ ኢኺ። ሲስ ዓርኪ ኣለኪ ዶ? ንምጽራይ ኢኻ። ኣይሰኣናን ኸውን። ሓንቲ ሓፍትና ወይ ቲክቶክ ዕጸውዮ ወይ ከኣ ንፈላለ ይብለኒ ኣሎ ትብለና ኣላ። ሕቡሽ ከኣ እንታይ ክብልዋ እዮም ሓቢርና ንርአ። ሸንድሕዮ ብዘይ ቲክቶክ ናብራ የለን። ሃይለ ተኸደ ገብራ ይመጽእ። እዋ ኣተይ መዓት እዩ። ጅግና ኢለ ኣለኹ። ናተይ መርገጺ ደጊምዋ። ሃባ ነዳዲ ከይተዝሕላታ ወዲ። ኣነ እውን ነዛ ናተይ ከምኡ ኢለ ኣለኹ። የስ ትብሉ ላይክ ገረሙ። እረ ቲክቶክ ዓለም እዩ ተነፋሕ በልዮ። ይንፋሕ። ንዓይ ከኣ ብቲክቶክ ተፋሊጥና ፍቕሪ ጀሚርናስ ቲክቶክ ዕጸዎ ወይ ከኣ ንፈላለ ትብለልና። ይገርም እዩ። እዚኣስ ዝበላዕኻላ ጻሕሊ ምስባር እያ ማዕረይ። ካብ ዕጸውያ ዝብለኪ እታ ቴሌፎን ኣብ ርእስኺ ዘይሰብራ። ወዳኢታ ኸ። ስማርት እንዳበልኩኺ ቲክቶክ ሰልዲ ከም ዝኸፍሉኺ ንገርዮ። You will see። ካልኣይቲ ኣካውንት ፍትሒ ክብለኪ። ኣለና እንዶ ምንም ነገር ፖስት ዘይንብል ከይኩሪ ኢልና። ኣኽብረይት ሓዳር ኢኻ ንስኻ። ኣብዚ እንደልየኪ ንበዝሕ ካብኡ። ተፈላለይ ምቅርተይ። እንታይ ደኣ ትጽበይ ኣለኺ? ምሳና ዲኺ ፍቕሪ ጀሚርኪ? ካብ ሎሚ ከይርእየኪ ብዛ ቲክቶክ ትበሃል። እንታይ ኢኻ ደይሊ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ። ደቂሰ ውዕል ገለ ምሸት ከኣ ምስ ጀምዓ ሻሂ ሰቲ። ኦኬ። ስራሕ። ክንደይ ዓመትካ ኣብያ? 29 ገይረ ኣለኹ። 29። 29 ዓመትካ ደቂስካ ትውዕል፣ ደሓር ሻሂ ትሰቲ። ኬፍ ኣለዎም ጀሆም። እንታይ ሒዝካልና መጺኻ ኣለኻ? ሎማዓንቲ ስታንድ ኣፕ ኮሜዲ። ኦ፣ I can see። ጀምር በል። ኣዎ፣ ቴንክ ዩ። ሽመይ ኣቤል ተስፋ ይበሃል። ከምዚ ኣብዚ ሕጂ ሰዓት ከምዚ ተስተውዕል ዶ? ኣብ ክለብ ገለ ክትከይድ ከለኻ፣ በቃ እቲ ንኣሹ ገለ ሰብ ገለ ኖርማል ኢኻ ትርኢ ሕጂ። ሕጂ ብቐዳማይ ምስ ሓንስ ተራኺበ ኮፍ ገለ ኢለስ ኖርማል የዕላ ነይረ። ሕጂ እንታይ ኢላትኒ? እንታይ ኢላ? ክለብ ትኣቱ ዲኻ ገለ ኢላትኒ። ኦ፣ ያቴ ገለ ገለ ኢላ። ሕጂ ንእሽተይ ስለ ዝኾነ ኣይተጸቡኻን ኣነ። ሕጅስ፣ ኣነ ከማን ይኣቱ እየ ገለ ኢላትኒ። ናይ ብሓቂ እንታይ ቴምፖ ክትጻወቱ ማለት ድዩ? ገለ ኢለ። ኦ፣ ቴምፖ ገለ ጻወት እየ ገለ ኢላትኒ። ወይ ከኣ ኤክስፖ ክትኣቱ ዲኺ ገለ ኢለ። ኦ፣ ኤክስፖ ከማን ኣቱ እየ ገለ ኢላትኒ። እሞ እንታይ ደኣ፣ ኣብታ ናይ ሰለል ዲኺ ትኸዲ ዋላ ኣብታ ናይ ብሓቂ ኣብቲ ክለብ ኢኺ ትኸዲ ገለ ኢለ። ኖ፣ ኖ፣ ኣይኮም፣ ኣይትላገጽ ገለ ገለ ኢላትኒ። ሕጂ፣ ብጣዕሚ ሳይ ገይረ ዶ? ሶሪ። ሕጂ እንታይ? ነርቨስ ኬንካ ኣለኻ መጀመርያ። ነርቨስ። ቀያሕ እያ ነይራ ሽዑ፣ ከምዚ ሎሚ ኣረገትን ጽቡቕቲ ነይራ። ይሕሸን ንሳ ትሕሸና። ሕዚ ለቐምቶ እዩ። ኣቦኣ ድማ ከዓ ነየ፣ ወለዳ ድማ ከዓ ሃፋትም እዮም እሞ፣ ገንዘብ ኩኒ ኢለ። በቃ። ቀንዲ ግን ጎበዝ ስለ ዝነበራ፣ ቆንጆ ቀያሕ ስለ ዝነበራ እዩ። እወ። ሎሚ ኣሪጋ፣ ስና ሸሪፋ ትርኢ ኣለኻ፣ ሽዑ ጉድ እያ ነይራ። ቆንጆ እዩ እኒኦ ሕዚ። ዋይ፣ ዋይ፣ እንታይ ነይሩ? ዋይ፣ ዋይ። እንታይ እዩ ነይሩ እቲ ግዜ ንሽዑ? ጭዋር እያ። ገንዘብ ዘለዋ። ኢልካ እዩ ዝጥየቕ። ስቕ ኢልካ ዘው ዝበለት ጓል ኣይጥየቕ ነይሩ። ገንዘብ ዶ ትህልዋ ዶ? ገንዘብ ከፍቲ ዶ ኣለዋ? ጭዋ ድያ? እንዳ ኣቦኣ ኸ እዩ? እንዳ እናኣ ኸ? ኩሉ ፈሊጥካ እዩ ዝጥየቕ። ጠይቕካ እዩ ዝሕጸ ነይሩ። እዚ ወሲድካ በቃ ይቡኻ፣ እቲ ዝወሃብ ይቡኻ፣ ኬድካ ዝወልድ ትዘምድ። ማማየ ኸ ትመሃራ ነይርክን ዶ? ምህሮ የብለይን፣ መሃይም ህዚ መቕተሊ እየ ሒዘ ዝኸድ፣ እዛ የብለይን፣ ይጥሕን ይለውስ እየ ነይረ ቆልዑት። እዛ ኣይነበረን። ብቤተሰብ ኣምጺኻ ምምርዓው እሞ ኣይትፈልጦ፣ ኣይትጥይቖ፣ ተፈላላዩ ከመይ ተነጻጽርዎ? ኣብ ናትኩም ግዜ ዶ ደስ በሃሊ ነይሩ ዋላስ ኣብ ናሕዚ? ኣብ ናይና ጽቡቕ ጓል ብዓበይቲ ብለባማት ማእኸላይ መጺኡ፣ እዚኣ ጓል እከለ እያ ተባሂላ፣ እዚ ወዲ እከለ እዩ ተባሂሉ ዝበለጸ ነይሩ እምበር ናይ ሎሚ። እዚ ወዲ እዚ ልገበርኹ ገይረ ናይ በይነይ ክገብሮ ኣለኒ። ሊንዱየ ተዓዊትልኪ፣ እንኳዕ ደስ በለኪ። እዚ ናተይ ዝሑል እዩ። ኣነ ባዕለይ ዘኪረ ተዘይደዊለሉ ከማን ዝድውል ዓይነት ሰብ ኣይኮነን። ብዙሕ ኣይግደስን እዩ። ብሓቂ? እቲ ናተይ ግን ከምዚ ልፎትየኒ ኮይኑ ዓይነት ተሰሚዑኒ። ማለተይ፣ ኣወጋግዓኡ ምናምን ከምዚ ፍቕሪ ልሓዞ ወዲ ሓቂ የለኪ? ከምኡ ኮይኑ ተሰሚዑኒ። እዚ ናተይ ከም ዝብለኪ እዩ። ኣይግደስን እዩ። ባዕሉ ዘኪሩ ከመይ ጸኒሕኪ፣ እንታይ ትገብሪ ኣለኺ፣ ከምቲ ሓደ ወዲ ክገብሮ ዘለዎ ነገር እንድዒ ኣይግደሰለይን ይመስለኒ። ኣንተ ወይ ንባዕሉ ደዊለሉ ነይረ። ንራኸብ ኢለዮ። ቆጸራ ኣለኒ ኢልኒ። ክወፍር ከሎ ንሰብኣይካ እንታይ ትብሎ መሲልኪ? ብሌን ዓይነይ፣ ብሰላም ኣፊሩ ብሰላም የምልስካ። እግዚኣብሔር ምሳኻ ይኹን። ብርሃን ገጽካ ከርእየኒ ንኣምላኸይ ጸሎት ይገብር። ኣምላኽ ብሰላም ከምታ ዘውፈርካ ብሰላም ናብዛ ገዛኻ ይምለሰለይ ኢልካ ክትሰድዮ። እሺ፣ ካራ ዓይነይ? ዘሊተይ ገዛ ክብሎ ተኾይኑስ ምሸት ሪከርድ ገይረሉ ኣብ ሞባይለይ ክሓድር እሞ ንጉሆ ኣነ ከይተሳእኩ ሰሚዕዎን ክኸይድ ኣለዎ ሓቢብቲ። ድንግል እየ ከዓ ክትብሊ ሰሚዐኪ ከማነይ። ድንግል እየ? ድንግል ዳ። ሕጂ ኸዓ ሰባት በቃ ዝውፃእ ኣውፂኦም ድዮም ገለ መለ ገለ ገይሮም ድዮም፣ ባእ እዚኣ ወዲ ትፈልጥን እያ ድንግል እያ ገለ ኢሎም ክመፁ ይኽእሉ እዮም። ዋይ፣ ሕጂ ዶ ከምኡ ኣሎ እዩ? እ? ሕጂ ከምኡ የለ፣ ማለትሲ ከም ኖርማል፣ ቀደም እዩ ነይሩ እምበር ሕጂ ከም ኖርማል፣ ዋላ ድንግል ትኹን ኣይትኹን ከም ኖርማል እዩ። ድንግል እየ እኮ ትብል ኣለኺ። እዋ፣ ኣነ እኮ ድንግል እየ ይብለካ ኣለኹ፣ ሕጂ እውን ኣነ ድንግል እየ፣ ግን እዋ፣ እዋ፣ እሞ ኣባኺ እኮ እዚ ጸጉሪ ርእሲ ኣብዚ ማዕኮረ እዩ ዝበጽሕ ነይሩ። ማዕኮር ክሳድ ነይሩ። ክሳድ ደይብልካ ትረፍ። ስእልካ ደይትሰምዓኒ ዘዝበልኩኻ። እሞ ርእይቶ ይፍቀድ እንዴ ትብሊ? ምዃን ሓቅኻ። ሕጂ ደኣ ከመይ ጌርካ ክትኣምነኒ? መሕጸብ ስልኪ መሲሉ ደሎ። ኣነ እውን ነይሩኒ ዶ ኣይነበረንን ሲ ክጠራጥረኒ ጀሚሩ። ሰብ ሰሚዕኺ ጨጉሪ ነዊሕ ከም ዝነበረ። ዋ፣ ርእሰይ እንዳሰበቕምጦ ነይረ። ዋ፣ ኣንታ ከመይ ዝበልኩም ቆልዑ ኢኹም ንስኻትኩም? ባዕልኩም ስለ ጠራጢረ ኢልኩም። ብመልክዐይ፣ ብጸጉረይ፣ ብቕንጅናይ ንዓይ ትወዳደር ጓል እኳ ኣይነበረትን። ቀያሕ ለይ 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 ድብል ነዋሕ እየ ነይረ። ኣነን ቁመተይን። ኣብ ነብስኺ ነይሩ። ኣየናይ? እቲ ትብልዮ ኣለኺ፣ ጨጉርኺ፣ ቀይሕኺ፣ ቁመት። ዋይ፣ ነውራም ኢኻ ቆልዓኻ። መን ከሊእኒ ኢኻ ስቕ ዘይብል ወደይ። ንሳስ ካልእ እያ ዝኾነ። ኣነ ዶ? ብእውነት ኣብ ህይወተይ ድሕዝነኒ እዚ በቃ ኩሉ ትሰምዖ ትሪኦ ገለ ነይራሲ፣ ዋ፣ እዛ ጓለይ ንምንታይ ከምዚ ትገብሪ፣ ንምንታይ ከምዚ ትገብሪ ትብለኒ። እንድዓላይ በጅናና ኮይነ፣ ብድብድ ኮይነ፣ ዝሓለፈ ህይወተይ ብጣዕሚ ዘጣዕሰኒ፣ ብጣዕሚ ሕርር ተብለኒ። ብፍላይ ኣብዚ ሃገረይ ንኽብል ንስድራይ ህይወት ጓለይ ስድራይ ሪስክ ዘእተኽዎ፣ ውይ፣ ሕርር ተብለኒ፣ ማር ተዕሰኒ፣ ሓር ድምለስ ነይሩ ተትኸውን መለስክዎ ነይረ። ግን ኣይከኣልን። ምኽንያቱ ትርጉም የብሉን። ትርጉም የብሉን። ጌርካ ኣይጌርካ ብዜሮ ኢኻ ትራባሕ መዓረ። እዛ ቴስዋይ ኢኻ ተስፋ ዘቑርፀኒ ኣልፋጥተን መዓረ። ጌርካ ኣይጌርካ ከዳዕ ዝፍተወሉ ዘበን፣ ከዳዕ ዝፍተወሉ፣ ውይ፣ ነዛ ሃገር እዚኣ ዝገበረላ ዘይከብረሉ ግዜ እኳ ይመፂና ዘለና። ግን ደሓን ኣምላኽ እዚ መዓስ ፈትሖ ኣይፈልጥ። ሮፋዕ ገለ ዘይትፍትን ነሽነሽ ሰብ ተወዲኡስ ንስኻ ኣብ ዩቲዩብ ትዛረቦ ኣነ ዝሰምዖን እየ ኤርትራውያን። እቲ መንከሽከሽ ፍርቁ ትዛረቦ ዝሰምዖን እየ። ኣበይ ዝተርፍ ኣብቲ ገለ ኣለዎ ኣብዚ፣ ገለ ሓባጥ ገለ ነገር ኣለዎ ዝመስለኒ። ሓቀይ ዶ ኤርትራውያን? ሓቀይ ተኾይነ ሓደ ግበሩ። እቲ መንከሽከሽ፣ እቲ መላኽዒ፣ መሳወሪ። ኣብዚ እቲ ገለ ኣለዎ። ከምዚ፣ ከም ገለ ኣሎ። እቲ ሪኢኹሞ፣ ትሰምዕዎ ኩሉ፣ መንከሽከሽ ዝዛረቦ ኩሉ ትሰምዕዎ? ኣይስማዕን እዩ። ስራሕ ኣብዚ ኣሎ፣ ጀራዲን ዝሰርሑ ጸዓዲ ኣለዉ። ኪድ ኣብቲ ጀርመን ማሕረስ ጻባ ገለ ዝገብሩ ጀራዲን ኣሎ። ኣብኡ ዘይትሰርሕ መንከሽከሽ። እስኻስ ኣብ ዩቲዩብ ክትወጽእሲ ሞክሮፎን ከኣ ገይሩ፣ ዘይሓፍር ከኣ። ክንዲ ገለ ሞክሮፎን ኣብቲ ቅድሚኡ ገይርካ ስምዑ፣ ዋዕ፣ ከም ሓደ ምሁር፣ ከም ሓደ ኦፊሰር ኮይንካስ መንከሽከሽ። በስመ ኣብ። እሺ፣ ደቂ ዓበይቲ፣ ላሎም መዓልቲ መደባትና እዚአን ይመስላ ነይረን። እተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።